ሰላም ኣሕዋት፣ ዳሕና ዲኹም? ብቐዳማይ እንድሕር ዝዝክር ተኾንኩምሲ ሓንቲ ጀማሪት ኣርቲስት ኣምፂኤልኩም ነይረ። ኣነ ፈትየዮ እቲ ግርማኻ። እሺ ኣሕዋት፣ ብዛ ሓፍትና እዚኣ ብዙሓት ሰባት ተናዲድኩም፣ ብዙሓት ከዓ ተሓጒስኩም ኢኹም። ብዘየብቅዐን ግን ማለት ናታ ኣሰር ሒዙ ሓደ ሓውና እውን መፂና ኣሎ። ኣቡቶ ሜራድል ጃኒ ገሶታሄ። ዋየ ናበይ ኢና ንኸዶ እንዶ? ብዛዕባ እዚ ክንርኢ ኢና። እዚ ብቻ ይኾን ኣሕዋት፣ ኣሕዋትና ኣብ ቲክቶክ ናበይ ገጾም እዮም ንኸድለው? ተጠልመት ግናዓይ ወኽመርር ገብረኸ ገናይ። ብዛዕባ እዚኣቶምን ካልኦት ብዙሓት ነገራት ብሓደ ኮይና ክንርኢ ኢና። ሰናይ ምክትታል። የው ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ናብ ቪድዮና ምእታይና ሓደ ነገር ከመስግነኩም። እሱ ድማ እንታይ እዩ? ትማል ፖስት ዝገበርናዮ ቪድዮ፣ በስመ ኣብ፣ እንታይ ዓይነት ፍቕሪ እዩ፣ እንታይ ዓይነት እንድዒ ማለት ገሪምኒ። ከመይ ማለት? ኣብ ናይ ትማሊ ቪድዮና ዝነበረ ላይክ ሕደግዎ፣ ሳብስክራይበር ሕደግዎ። ካሊእ ኢና፣ ካሊእ ኢና ነርና። ናይ ትማሊ ንኩሉ ግዜ ከምኡ ይግበሮ ኢለ ብል ኣሕዋት። ብቻ እዚ ዝመፀ ብማንም ይኾነ ብኣኻትኩም እዩ። ንዚ ድማ የቐንየለይ ክለኩም ይደሊ፣ የኽብረለይ ክለኩም ይደሊ። ሕዚ ናብ ቪድዮና ክንኣቱ ኢና። ቅድሚ ናብ ቪድዮና ምእታይና ግን እዚ ቻነል እዚ ሓደሽ ዝኾንኩም ሰባት ኣለኹም ሳብስክራይብ ብምግባር ቻነልና ትሪእዋ ኣለኹም ኢኹም። 5,000 ክትመልእ ምንም እዚ ዝበሃል ቁፅሪ ይኾነ ይቐሪዋ እኒኦ። 5,000 ብዛ ቪድዮ እዚኣ ንምልእ እያ። ላይክ ምግባር የንረስዕ ኣሕዋት። ኣብ ናይ ልማዓት ቪድዮና እስቲ 400 ላይክ፣ 400 ላይክ ብምግባር ቪድዮና ክንጅምር ኢና። እሺ፣ ክሳዕ መጨረሻ ቪድዮና ምሳይኹም ክትከታተሉ ብኽብሪ ይሓትት። ሰናይ ፃንሒት። እሺ ኣሕዋት፣ እስተ መጀመር ቪድዮና ኮነና ብዚኣ ንጅምር። እንታይ ርእዩ ይኾን ይብለና ኣሎ እስቲ። ኣብ መርዓ ይመስለኒ፣ ጀለስ ተመሲጦም ኣብ ካሊኦም እዮም። ንመን ይእልሽ ኣሎ? ንመን ኢኻ ትእልሽ ኣለኻ ማኒገ? እዛ ነገር፣ እዛ ነገር ናበይ ኣሕዋት? እንታይ ይርኢ ኣሎ? እንታይ ይርኢ ኣሎ ኣሕዋት? እዚ መሬት ይኾን ይርኢ ኣሎ ዜሮ ዜሮ። ዋን ዓባ ብራዘር። እዛ ቪድዮ እዚኣ ዝቐረፅኻ ግን ነብስኻ ይመሓሪ። እንታይ ጌርካ እዚ ሓውናስ ልይ ምስ ተጠሉ? ዓለሙ ይርኢ። መርዓ ከይዱ ኣሎ እኮ ዝኾነ ነገር ክርኢ ደልዩ እኒኦ ዶ ይርኢ ኣሎ። ስምዒ ዶ ኣሕዋት? እንትን ክበሃል ሰሚዕኩም ትፈልጡ ዶ? ወይ ዘን ስልኪ እዚኤን፣ ወይ ዘን ስልኪ እዚኤን ግዛዕ ክበሃል ሰብ መረጋገፂ እኒአኩም። ሰብ ሕማቕ ኣሎ። እሺ። ኣሃ። ስልክና። ኦ፣ ቡና ኢሉ ቅዳሕ ኣሎ ኣሕዋት። እሺ። እ? ኧረ ንዕ ተመለሲ። ንዕ ተጋጊና ሰብ። ተቐቢልዋ ማለት ኣይሕፈራን። ኣይኸሰርናን ኣሕዋት። ኣሕዋት፣ ዘን ስልኪ እዚኤን ሒዝና ኣይኸሰርናን። ተወዲኣ። ኣይኸሰርናን። ዋየ ናበይ ኢና ንኸዶ እንዶ? ዘሕዘነትኒ ዛንታ። እሺ። እዚ ትርእይዎ ዘለኹም ቆልዓ ወዲ 17 ዓመት እዩ። እሺ። ነቦኡ ድማ ወዲ 18 ዓመት ምስ ኮንኩ እንታይ ዓይነት ህያብ ኢኻ ትህበኒ ኢሉ ይሓቶ። ኣቦኡ ድማ ሽዑ ምስ ኣኸለ ክትርእዮ ኢኻ ኢሉ ይምልሰሉ። እሺ። ሓደ መዓልቲ እቲ ቆልዓ ሃንደበት ይሓምም እሞ ሕክምና ይድቅስ። ዶክተር ድማ ነቦኡ ናይ ወድኻ ልቢ ክቕየር ኣለዎ፣ ተዘይኮይኑ ክመውት እዩ ይብሎ። ድሕሪ ቁሩብ መዓልታት ድማ እቲ ቆልዓ ይሓዊ እሞ ንገዝኡ ይኸይድ። ልቡ ኣብ ይወር። ዓራት ድማ ሓንቲ ደብዳቤ ይረክብ። ከንብባ ምስ ከፈታ ድማ ከምዚ ዝብል ይጸንሖ። እዚ ወደይ፣ እዛ ደብዳቤ ተንብባ ተሃሊኻ ሓዊኻ ኢኻ ማለት እዩ። ሓደ መዓልቲ ወዲ 18 ዓመት ምስ ኮንኩ እንታይ ዓይነት ህያብ ክትህበኒ ኢኻ ኢልካ ሓቲትካኒ ነይርካ። ሽዑ ዝምልሰልካ እዩ ጠፊኡኒ ነይሩ። ሕጂ ግን ልበይ ሂበካ ኣለኹ። ጽቡቕ ጌርካ ተኸናኸና ኢኻ ዝብል ጽሑፍ ጸንሖ። እቲ ኣቦ ልቡ ንወዱ ስለ ዝሃቦ ብህይወት ኣይነበረን። ስማ፣ ኣሕዋት፣ ታማኪኑ ነዚ ቪድዮ እዚ። ክብሪ ንወለድና። ተወዲኣ። ክብሪ ነቦታትና፣ ክብሪ ነዴታትና። ኤማ ብራዘር፣ ኤማ እኒ ዓኺ። እንታይ ይደለ? እንታይ ተገኒለ ለሎ መዓን ሳዕሳዕ ኢልካ እዩ፣ ናምታይ? ጭፈራ ኣቲኽ ለኺ። ኣይ፣ ሞታ ክትስዕስዕ ኣለኻ ንገረና ኢኺ። ናይ ታሕጓስ የሐጉሰካ እዩ። እዎ። የሐጉሰና እዩ። እሺ። ኣይ፣ ኤማ እንታይ ኢኻ ኾንካ ንገረና ኢኺ መጀመርያ። ኣታ ስለ ተሐጉስ በቃ ደስ ኢልኒ ኣነ። እሺ። ኣይ፣ ንገረኒ እሞ መጀመርያ ካብ ክስዕስዕ ምሳኻ። ምስ ኢልካ ተሐጉስ መጀመርያ ወይ። እሺ። ዋ፣ ለይፈለጠ። ኤማኒ ዓቒ፣ ታይ፣ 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 ኣይ፣ ሕዚ ንገረና። ንገረኒ፣ ኤማ ዓርኪ። ማንም ግን ከይትናገር። ኣይናገሪ፣ ብእውነት ኣይናገሪ። ኣታ ደስ ኢልኒ። ታይ፣ ኣይ፣ ታይ፣ ንገረና ዲ፣ ኣይ፣ ኤማ፣ ኣይ። ማንም ግን ከይትናገር። ኣይናገሪ፣ ብእውነት ኣይናገሪ። 10% እኒአ። ችሮ ዶ፣ ኣይ፣ ችሮ። እዚ ችግር ካባና እዩ ዝሓወይ። ማለት ኣሕና ንግድድ ቁም ነገር መሲልና ካባኻ ንጽበ ፈጠጥ ኢልና። ኣንታ ጓሃማሜ። እውይ፣ ፍላጻ ኣለካ ማዕኮርካ። ኣበይ? ውይ፣ ኣብ ጽለይባ። ሽሬክ እያ እዛ ፊልም ሓን። እውይ፣ ኣነ ብሰንከይ ድዩ ዝኹሉ? ያኒ ትሓዘለይ። እንታይ ኮንኩም? ሽሬክ ተጎዲኡ። ሽሬክ ተጎዲኡ። ሽሬክ ተጎዲኡ። እውይ፣ ኖ፣ ኖ፣ ሽሬክ መውቲ። ኣድጊ፣ ደሓነ እኳ። ተበዲለካ ነይረ ሽሬክ። ንእሽተይ ኮለኻ ክትመውት። ኣገርካ ሓፍ ኣብሎ። ገጽካ ተወካ ሰዓል። ሓኪም የለን ድዩ ወደይ? ኣድጊ፣ ህድእ በል። ክትሕግዞ እንተ ደሊኻ ንሽሬክ፣ ኣብ ጫካ ከይድካ ሰማያዊ ዕምባባ እሾኽ ዘለዎ ኣምጽእ። እሾኽ ዘለዎ ሰማያዊ ዕምባባ። ሕራይ ከምጽእ እየ። እሾኽ ዘለዎ ሰማያዊ ዕምባባ። እሾኽ ዘለዎ ሰማያዊ ዕምባባ። ኣድጊ ቀቲልዋ ከይትመውት ሽሬክ። መልኣኽ እንተመጺእካ፣ ምሳኻ ኣይከይድን እየ ጥራይ በሎ። ኣድጊ! ወይ ረስዕዮ። ሓቅኹም። እሾኽ ዘለዎ ሰማያዊ ዕምባባ። እሾኽ ዘለዎ ሰማያዊ ዕምባባ። እሾኽ ዘለዎ ሰማያዊ ዕምባባ። ኣድጊ መታን ክርሕቐልና ኢለ እየ። ናዛ ዓመት ብሉጻት ተዋሳእቲ፣ ብፍላይ ድማ ኣድጊ ኮይኑ ዝተዋስኣ ሓውና ይመችኻ። ረስዕዮ፣ ሓቅኹም፣ እሾኽ ዘለዎ ሰማያዊ ዕምባባ። እሾኻት ኣብዚ ኒኣ ቪድዮ ሼር እያ ተገይራ ተለይ ብቲክቶክ፣ ምስቲ ባሕሪ ኮይና ንሪኣ። ከምዚ ዓይነት ነገራት ዘጋጥመኩም ሰባት ኣለኹም ዶ? ኣብ ሓደ ቦታ ኮፍ ኢልኩም ን5 ደቂቕ ብዛዕባ ሓደ ነገር ኣብ ትሓስብሉ ግዜ፣ ብዙሕ ዝተሓላለኸ ሓሳባት ኣብ ርእስኹም እናመጸ ንርእስኹም ይርብሸኩም። መኣዲ ተቐሪብካ ኣብ ትበልዓሉ ግዜ ብዛዕባ ካልእ ሓሳባት ትሓስብ። ድቅስ ተበጊስካ ከለኻ ብዛዕባ ካልእ ሓሳባት ትሓስብ። ርእስና ብኸምዚ ዓይነት ሓሳባት ዝርበሹ ሰባት እንተ ደኣ ኣለኹም ኮይንኩም፣ እዛ ቪድዮ ንዓኹም እያ። እንታይ ይመስለኩም? ንኹላና ኣሕዋት። ምኽንያቱ ንሓስብ ኢና ኩላና። ኣእምሮ ወዲ ሰብ ልክዕ ከም ሓደ ልጓም ዘይብሉ ፈረስ እዩ። ሓደ ፈረስ ልጓም እንተዘይጌርካሉ ናበይ ሒዝካ ይኸይድ ከም ዘሎ ስለ ዘይፈልጥ፣ ዳይሬክሽን መገዲ ትሕብሮ ስለ ዘየለኻ፣ ናብ ዝጠዓሞ ንቕድሚኡ ንዝጸንሖ ቦታ እዩ ሒዝካ ዝኸይድ። ልጓም እንተ ደኣ ጌርካ መገዲ ሓቢርካዮ ግን፣ ናብ ከምዚ ቦታ ክንከይድ ኢና ኢልካ እናመራሕካዮ እንተኸይድካ ግን፣ ናብቲ ትደልዮ ቦታ ከብጽሓካ ይኽእል። ኣእምሮ ወዲ ሰብ ድማ ልክዕ ከም ሓደ ልጓም ዘይብሉ ፈረስ እዩ ማለት እዩ። እቲ ማሽን ርእሲ ክንገብሮ ደሊና ዘለና ነገራት ባዕልና ክነትሕዞ እንተዘይክኢልና፣ ኣብ ርእስና ኣዝዮም ብጣዕሚ ብዙሓት ዝኾኑ ሓሳባት ክመጹ ይኽእሉ። ናበይ መገዲ ክኸይድ ወይ እንታይ ክገብር ኣለዎ ኣእምሮና ሓደ መደብ ተዘየትሒዝናዮ ግን፣ ርእስና ዘለዉ ነገራት እናመጹ እናተመላለሱ ክርብሹና ይጅምሩ። ቀሊል ኣብነት ተመልከቱ። መግቢ ንክንበልዕ ኢልና ስራሕ ንሰርሕ። ስራሕ ሰሪሕና ወዲእና መግቢ ክንበልዕ ኣብ ዝጀመርናሉ ግዜ፣ ብዛዕባ እቲ መግቢ ገዲፍና ብዛዕባ ካልእ ሓሳባት ንሓስብ። ከነዕርፍ ኢና ኢልና ስራሕ ንወፍር። ስራሕ ወፊርና ኣብ ግዜ ዕረፍትና ድማ ብዛዕባ ካልእ ሓሳባት ንሓስብ። እዚ እዩ ነቲ ዘለናዮ ሞመንትስ ንኸይንነብር ኣእምሮና መመሊሱ እናሻዕ ካልእ ሓሳባት እናምጸ ዝርብሸና ዘሎ ነገራት። ርእስና በየናይ ዳይሬክሽን ክንወስዶ ከም ዘለና ዘይንፈልጥ ስለ ዘለና እዩ። ኣእምሮና ኣዝዩ ብጣዕሚ ብዙሕ ዝኾነ ቁጽሪ ሓሳባት ክሕዝ ይኽእል እዩ። እተን ንደልየን ንሕና ግን ክልተ ሰለስተ ነገራት ዲና ከነንብብ ዲና ዘለና፣ ጸሎት ክንገብር ዲና ዘለና፣ ስራሕና ክንሰርሕ ዲና ዘለና፣ ሰለስተ መደባት ኣውጺና እንተ ተሒዝናዮ፣ ነተን ሂብናዮም ዘለና ፖይንት ንኽበጽሕ ሓደ መገዲ ይጅምር ማለት እዩ። ሓደ ክንበጽሖ ዘለና ነገራት እንተ ዘይሂብናዮ ግን ኣብ መዓልታዊ ንጥፈታትና ድዩ ኣብ ሰሙናዊ፣ ኣብ ወርሓዊ ዋላ ኣብ ዓመታዊ ስቕ ኢሉ ይኸይድ እሞ ሒዙና ድማ ይጠፍእ። ኣብ ዘይተደልየ ሓሳባትን ጭንቀትን ክንኣቱ ንኽእል። ስለዚ ካብ መዓልታዊ ህይወትኩም ሰሙናዊ፣ ወርሓዊ፣ ዓመታዊ እናበልና መደባት እናተሓዝናዮ እንተኸይድና ኣዝዩ ብዙሕ ዝኾነ ለውጢ ክመጻልና ይኽእል። ኣሕዋተይ ትኣምኑ፣ ነዚ ሓውና እናሰማዕኽዎ ኣነ ዋላ ናብ ካሊእ ሓሳብ ከይደ ነይረ። ዝኾነ ሰዓት ጽባሕ እንታይ ይገብር፣ ሎማዓንቲ እንታይ ይገብር ነገር ናብ ካሊእ ሓሳብ ዝሓሰብኩ ነይረ። ብቻ እዚ ሓውና ዝሃበና ምኽሪ ቴንክ ዩ። ብቻ ከምዚ ዓይነት ሓሳብ ለቸግረና ሰባት ተሃሊና፣ ዝኾነ ክንሰርሕ፣ ዝኾነ ንሓስብ፣ ዝኾነ ክንገብር ካሊእ ንሓስብ ተኾይንና፣ ክንገብሮም ዝግብኡና ነገራት ንጽሕፎም እሞ እሶም ብቻ ሓሳብና ይኾኑ ማለት እዩ። እዚኣ ተማሂርና ካብ ሓውና። ቴንክ ዩ። ኣብ ቲክቶክ ፍቕሪ እስቲ ንርአ ኸዓ። ኪድ በለ፣ ኪድ፣ ኪድ፣ ውፅኢ፣ ኪድ፣ ካልኦት ክዓድል ክብል፣ ኪድ፣ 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 በጃኻ፣ በጃኻ፣ ሜሪ፣ በጃኻ፣ ሜሪ፣ በጃኻ፣ እንደው፣ ዋ፣ እዛ ቁም ነገር ሎማዓንቲ ፋሕ ከይተብላ። ኣነ ተወፅዐ፣ ጋይስ፣ በጃኻ፣ እንደ ሜሪ፣ ሜሪ፣ የኔ ማር። ካልእ መዓልቲ፣ ካልእ መዓልቲ። ለካ ለካ ገዛ ኣትኪ። ኪድ። ክጅምር ኣይደልን፣ ለካ ለካ፣ ጠረብ ጠረብ እያ ቤላ። ጠረብ ጠረብ እያ ቤላ። የላን፣ ጠረብ ጠረብ እያ ተባሂላ። እዛ ሓፍትና ግን ናብ ፍቕሪ ሰብ እያ ኣሕዋት፣ ብጣዕሚ። ንመን ሂብካያ? ኪድ፣ ኪድ። ሜሪ፣ በጃኻ። ኣይወፅን እየ፣ በጃኻ እንዶ። ሜሪ፣ በጃኻ፣ ኣነ ክስዕስዕ ደልየ ኣለኹ። ኪድ፣ ኪድ፣ ደሓር ከእትወኪ፣ ደሓር ከእትወኪ። ስምዓኒ፣ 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 ዘይለብኹም ነገር ገይረ። ሜሪ፣ በጃኻ እንዶ። እንታይ ኢሉ ክጭክን፣ ኣብያቶ። ተወም፣ ጋይስ፣ ኣይተውፅኣያ በሎ። በጃኻ፣ ሎንግ፣ ሎንግ፣ ሎንግ ታይም፣ ሰባት። ረባብዋ፣ ሄ፣ ዓሰልዋ፣ ሄ፣ ኣይፈለጥክን እምበር ዋና ኣለዎ፣ ሄ፣ ኣይ። በጃኺ፣ ትሕምኒ፣ ኺዲ፣ በየን ኢኺ መፂኺ? ንኺድ፣ ጠፊእኪ እንዶ ኣይነበርክን፣ ኪድለ። በጃኺ እንዶ ሜረይ። ኪዲ፣ ኪዲ፣ ምስ ሸርገጠ ክፈት፣ ኪዲ። ሸርገጠ ፃውተኪ፣ ኪዲ። ሜረይ፣ በጃኺ እንዶ፣ እንታይ ፀወታ ማለት? ዶንት ፀወታ። ዋይ ትዕድለይ። ኣንቲ በየን ኢኺ ኣጋጊኽኒ? ኣጋጊኽኒ እኮ እያ ትየኪ። ኣንቲ ውፂ። እዋ፣ ሜሪ፣ ከምኡ ኣይትበለኒ። ኣሕዋት፣ ናይ ቲክቶክ ፍቕሪ ከም ትሪእዎ ኣለኹም እዩ። እስቲ ንቐጽል ካሊእ ድማ። ሽኮር ኢኻ። ሽኮር፣ ብሃቂ። Love you. ቻው። እንታይ ይፍጠር ኣሎ? በቃ ትኽበርካ። ስዒማቶ ድዩ? ሽኮር ኢኻ። ሽኮር፣ ብሃቂ። ጋድ፣ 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 ጋድ። Love you. ቻው። በቃ ትኽበርካ እዚ በቃ ናይ ጓል ኣንስተይቲ ቅብኣት ነገር ሶላ ሓደ ነባዕል ኣለዎ። ትጅንጅን። ቲቲ ኣነ ይከታተለክ እንድየ። ተረዲከኒ? ኣሕዋት ንሕና ኢና ተሪፍና ማለት ቲክቶክ ኣቲና ዓፅሚ ጎንና ምእላሽ ተሪፍና ለሎ ንሕና ብቻ ኢና። ስለዚ ሓቦ ንበል፣ ኣጆኹም ሓቦ ንበል። ብዛዕባ ሰባት ክዛረቡ ዝውዕሉ። እሺ። ኣብ ነብሶም ዝሰርሑ ዘለዉ ሰባት ብኸመይ ክንፈልጦም ንኽእል? ሕማቕ ነገር ብዛዕባ ካልእ ሰብ ክዛረቡ ኣይውዕሉን። ኣብ ነብስኻ ምስራሕ ብዙሕ ግዜ፣ ብዙሕ ኢነርጂ፣ ብዙሕ ጻዕሪ ስለ ዝሓቶም ግዜ የብልዎም ብዛዕባ ካልእ ሰብ ክዛረቡ። ብኣንጻሩ ከኣ እቶም ኣብ ነብሶም ዘይሰርሑ ዘለዉ ሰባት ከኣኒ ኣብ ነብስኻ ምስራሕ ብጣዕሚ ስለ ዝኸብዶም ብዛዕባ ካልእ ሰብ ምዝራብ ከኣ ቀሊል ስለ ዝኾነ ብዛዕባ ካልእ ሰብ ክዛረቡ እዮም ዝውዕሉ። ኣየኖት እዮም ዝበዝሐ ግዜ ዘጋጥሙኹም ዘለዉ? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ከኣ ሸር ግበሩ፣ ሓሳባቶም መታን ከቐምጡ። I love you all. Peace and love, guys. እዚ ማለት ኣሕዋት ብዛዕባ ሰብ ክዛረብ ዝውዕል ሰብ ብዛዕባኡ ኣይሰርሒ፣ ብዛዕባ መን የጨንቆ? ብዛዕባ ሰብ ብቻ። ስለዚ ታማ ብዛዕባ ምንታይ ንዋግዕ ተይልና ድማ ብዛዕባ ባዕልና፣ ብዛዕባ ኣብ ባዕልና ዘሎ ችግር እምበይ ኢድካ ምጥቋም የድሊ። ዝኾነ ተባራኒ ኣሕዋት ከምዚ ናብ ሰብ ትጥቁም ተለኻሲ ሰለስተ ነጻዕትኻስ ናብ ባዕልኻ እዩ ትጥቁም ይበሃል። ኣቤት። እሺ ኣሕዋት፣ ዝተውዚ ድማ ኣብ ቲክቶክ ኣብ ላይቭ እዩ። ዳዊት ሓውና እንታይ ገጢምዎ እስቲ ንረዮ። ኣሰንቢድኒ እንድዩ ተጠልመት ግናይ ወኽመርር። ወይ ሓወይ። ግብረኸ ገናይ ማዳፋከር ግብረኸ ገናይ ተጠልመት ግናይ ወኽመርር ግብረኸ ገናይ ውይ ፍልይ ዝበለ። ኣሕዋት ኣብዚኣ ታሞ ክንል ዳዊት ሓወይ ኣጆኻ ትርር በል፣ ኩሉ ክሓልፍ እዩ፣ ዘይሓልፍ የለን፣ ኣጆኻ። ተጠልመት ግናይ። እሺ ኣሕዋት፣ እቲ ጀማሪ ኣርቲስት ሓውና ንረእዮ ብሓደ። ኣድራሻይ ኩሉ ነገር ትፈልጥዎ ትኽእሉ ኢኹም እናበልኩ ጸጽቡቕ እናተመነኹ ጽቡቕ ነገር ምሓይዘልኩም መጽእ ኣለኹ። ክቡራትን ንኦተይ፣ ኧረ ክቡራትን ተረጋጋዕና። ንኦተይ፣ መላእ ዓለም ዘለኹም ብሓድሽ መልክዕ ብሓድሽ ቅድማ መጽኤልኩም ኣለኹ። ክቡራትን ንኦተይ፣ ናይ ህቡብ ውሩይ ድምፃዊ ብጣዕሚ ተፈታዊ ደስ በሃሊ ቆንጆ ብጣዕሚ ቆንጆ ደርፊ ሒዘልኩም መፅእ ኣለኹ። ኣርቲስት ሻሩክ ካን ብጣዕሚ ቆንጆ ደርፊ ኩቹ ኩቹ ትብል ደርፊ ቆንጆ ደርፊ ብኣድማ ሒዘልኩም መፅእ ኣለኹ። ትንፋስ ኣየ። ወይኔ ወይኔ። ይው ምስኩዳየ። ወይ ሓወይ። ትምኔ ናጃኔ ኪያ ሰብ ነብዲካየ። ትንፋስ ኣየ ይው ምስኩዳየ። ኧረ ንዓ። ትምኔ ናጃኔ ኪያ። መን እያ ጉድያትካ? ሰብ ነብዲካየ። አቡቶ ሜራ ድል ጃኒ ገሶታሄ ኪያ ከርዋይ። ኣሕዋት ጀመርቲ ኣርቲስት ናበረታታዕና ማለት ኣሕዋት ምብርታዕ ኣመልና እዩ ንፈልጦ ኢና። ስለዚ ንእሽተይ ጌጋታት ኣለዎ እዩ ዝሓውና ኣስተኻኽለን። ንእሽተይ ቀለለል ኢልካ እምበር ካሊእ ሓሪፍ እዩ። ደስ ባሃሊ እዩ ዝሓወይ። እስቲ pay the cost to be the boss። እሺ። ኣብ እንግሊሽ ብጣዕሚ ደስ ትብለኒ ኣበሃል ኣላ። እሺ። Pay the cost to be a boss ይብሉ ማለት እዩ። እንታይ ማለት እዩ? እቲ መስዋእቲ ትኸፍል ብድሕሪኡ ቦስ ትኸውን ማለት እዩ። እንታይ ማለት እዩ? ወይ ብትምህርቲ ክትረኽቦ ኢኻ፣ ኣዎ። ወይ ብተመክሮ ክትረኽቦ ኢኻ፣ ወይ ድማ ፈተውቲ እንተለውኻ ማለት እዩ፣ ብሩህ ዝኾነ ገጽ እንተለካ ናብቲ ቦስ መንገዲ የእትውኻ ማለት እዩ። ንኡ ስለ ዝኾነ ፈተውቲ ናይ ንኽሰር ግዜና ብፍላይ መንእሰያት እንተኾይና ድማ ንጠቀመሉ፣ ብድሕሪኡ ቦስ ከም ንኸውን ኣይትጠራጠሩ ማለት እዩ። ንኡ ስለ ዝኾነ ቦስ ኣይኮናን ዘለና፣ ግን ክንከውን ኢና። ዘይተርፍ ነገር እዩ ኢልና ንሓስብ ማለት እዩ። ኣጀማምርኡ ይፍለጥ ናይ ነገራት። ንኡ ስለ ዝኾነ የሕዋት ማለት እዩ፣ be strong፣ ብጣዕሚ ሰክሰስፉል ንክትኮኑ ማለት እዩ። ሕጂ ንእሽተን 2 ዓመት 3 ዓመት ትጽዕሩ ማለት እዩ። ብድሕሪኡ ተኸቢርኩም ትነብሩ። ኣምላኽ ይባርኸልኩም ህይወትኩም። ኣሜን። ሰላም መዓልቲ። ባይ ባይ። ኣሕዋት ኩሉ ግዜ ከቢድ ነገር ከቢድ ዋጋ ይጥየቕ። ስለዚ ቦስ ትኾኑ እንተደሊኹም ርኢኹሞ ትፈልጡ መከራ ትርእዩ ነይርኩም ማለት እዩ። ከምዚ ሓውና ዝበላ ካብኡ you will be the boss። እሺ ኣሕዋትና ሎማዓንቲ ቪድዮና ነዚ ይመስል ነይሩ። እሺ ከዓ ሕዚ ዝረእኹም ሰባት ተሃሊኹም እስቲ ሎማዓንቲ ክፈልጥ ክሳብ ሕዚ ዝረእኹም ሰባት ተሃሊኹም ኣብ ኮመንት ኣቲኹም የስ ኢልኩም ጸሓፉ። የስ ኢሉ ዝጸሓፈ ኮመንት ዝረእኹ እሺ ከዓ መጨረሻ ከም ዝረእኹምን ክፈልጥ እየ። ቀጻሊ ብኻልእ ቪድዮ እሺ ከዓ ንጋነ። ይመችኹም።